ሰላምን ጥዕናን ንዓኻትኩም ይኹን። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶሉስ 14 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ላዕለዋይ ልኡኽ ኤርትራ ኣብ ግብጺ ወግዓዊ ምብጻሕ ይፍጽም ኣሎ። ኣብ ንኡስ ዞባ ከርከበት ተባጻሕነት ኣገልግሎት ጥዕና ንምስፋሕ ይስራሕ ኣሎ። ነበርቲ ሓድሽ ዓዲ ወፍራታት ምዕቃብ ማይን ሓመድን የካይዱ ኣለዉ። ኢራን ወተሃደራዊ መዓስከራት ኣሜሪካ ዘእንግዳ ዘለዋ ሃገራት ዓረብ ኣብ ልዕሊኣ ናይ ዝወረደ ዕንወት ካሕሳ ክኸፍላ ሓቲታ። ሰሜን ኮርያ ፈተነ ስትራቴጂካዊ ክትብል ዝገለጸቶ ክሩዝ ሚሳይላት ጸረ መርከብ ሚሳይላትን ከም ዘካየደት ተገሊጹ። ኣሜሪካን ኢንዶኔዥያን ኣብ ጽላት ምክልኻል ዘተኮረ ሓድሽ ናይ ምትሕብባር ስምምዕ ተፈራሪመን። ዝርዝር ዜና። ብሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ሚኒስተር ንግድን ኢንዱስትሪን ኣቶ ነስረዲን ሳልሕን ዝቖመ ላዕለዋይ ልኡኽ መንግስቲ ኤርትራ ብዝተገብረሉ ዕድመ መሰረት ኣብ ግብጺ ወግዓዊ ምብጻሕ ይፍጽም ኣሎ። እቲ ልኡኽ ትማሊ 13 ሚያዝያ ኣብ ካይሮ ምስ ሚኒስተር ጉዳያት ወጻኢ ዶክተር በድር ዓብደልዓጢን ሚኒስተር ወፍርን ናይ ወጻኢ ንግድን ዶክተር መሓመድ ፍሪድ ሳልሕን ኣብ ዝገበሮ ርክብ ኣብ መንጎ ኤርትራን ግብጽን ዘሎ ቁጠባዊ ዝምድና ንምሕያል ዘትዮም። ኣብቲ ዘተ ኣብ ዝተፈላለየ ጉዳያት ኣብ ናይ ሓባር መረዳእታ ተበጺሑ ኣሎ። ልኡኽ ኤርትራ ኣብዚ ናይ ሰለስተ መዓልታት ናይ ግብጺ ዑደቱ ምስ ዝተፈላለዩ ሚኒስትራትን ሓለፍቲ ኩባንያታትን በብጽላቱ ክዘራረብ እዩ። ኣብ ንኡስ ዞባ ከርከበት ተባጻሕነት ኣገልግሎት ጥዕና ብምስፋሕ ነበርቲ መሰረታዊ ኣገልግሎት ዝረኽብሉ ባይታ ንምፍጣር ብውህደት ኮምን ኣካላት መንግስትን ይስራሕ ከም ዘሎ ተገሊጹ። ሓላፊ ኣገልግሎት ጥዕና እቲ ንኡስ ዞባ ነርስ ተስፋዝጊ ዮውሃንስ ንኤሪና ኣብ ዝሃቦ ሓበሬታ፣ ዛጊት ኣብ ኣማላይት ማእከል ጥዕና፣ ኣብ ምምሕዳራት ከባቢ ሂምቦል ቀጨጭ፣ ሓምሽ ድባ፣ ሎኬይብ፣ ኣታይን ኣግማይትን ድማ መደበራት ጥዕና ከም እተዋደደ ብምጥቃስ፣ ነቲ ርሑቕ ከባቢታት ወፍሪ ብምክያድን ኣጋር ሓካይም ብምምዳብን ንምሽፋን ጻዕርታት ይካየድ ከም ዘሎ ኣረዲኦም። ኣገልግሎት ጥዕና ብዓይነት ይመሓየሽ ብምህላዉ፣ ብፍላይ ኣብ ክትትል ቅድምን ድሕርን ሕርሲ፣ ክታበት ህጻናትን ኣገልግሎት ሕርስን ጽቡቕ ዕቤት ከም ዝተመዝገበ ዝሓበረ ነርስ ተስፋዝጊ፣ በብእዋኑ ዝግበር ዘሎ ወሰኽ ሞያውያን፣ መሳርሒታት ላቦራቶርን ናይ ነጸርታ መሳርሒታትን ምስቲ ብኣጋር ሓካይምን ወከልቲ ጥዕና ዓድን ዝወሃብ ኣገልግሎት ተደሚሩ፣ ዝበዝሑ ነበርቲ ኣገልግሎት ዝረኽብሉ ባይታ ተፈጢሩ ከም ዘሎ ብምጥቃስ፣ ጉዳይ ኣምቡላንስ ቆላሕታ ክግበረሉ ኣተሓሳሲቦም። ተገልገልቲ ብወገኖም ሳላቲ በብእዋኑ ዝግበር ዘሎ ጻዕሪ፣ ዝወሃቦም ሕክምናዊ ኣገልግሎት ብዓይነት ከም እተመሓየሸ ብምግላጽ፣ ስፍሓትን ጂኦግራፊያዊ ኣቀማምጣን ናይቲ ንኡስ ዞባ ኣብ ግምት ብምእታው፣ እቲ ሸፈነ ዝያዳ ክሰፍሕ ጸዊዖም። ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ወጊድ ንክሽቦ ብዝብል ቴማ ነጻ ካብ ክሽቦ ኣዊጃ። እቲ ውሳነ ውጽኢት ናይቲ ምስ ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕናን ሃማደእን ብምትሕብባር ክካየድ ዝጸንሐ ጎስጓስን ኣስተምህሮታትን ከም ዝኾነ ተገሊጹ። ብዘይካዚ ተመዝጊቡ ዘሎ ዓወት ብምዕቃብ ደግሲ ንምክልኻል ናይ ሓባር ስራሕን ጻዕርን ከም ዝሓትት መዘኻኸሪ ቀሪቡ። ኣመሓዳሪት እቲ ንኡስ ዞባ ወይዘሮ ኣልጋነሽ ትኩ ኣብ ዘስመዐቶ ቃል፣ ብሰንኪ ክሽቦ ክወርድ ዝጸንሐ ሃስያታት ንሓዋሩ ንኸጠፍእ ኩሉ ነባሪ ብንቕሓት ክሰርሕ ተማሕጺና። ኣብተን ካልኦት ንኡሳን ዞባታት እውን ተመሳሳሊ ንጥፈታት ይካየድ ከም ዘሎ ተፈሊጡ ኣሎ። ነበርቲ ሓድሽ ዓዲ ንኡስ ዞባ ዒላ በርዕድ መሬቶም ብምርጋእ እቶታውነቶም ንምዕባይ ወፍራታት ምዕቃብ ማይን ሓመድን የካይዱ ኣለዉ። እቲ ብምምሕዳር ክኢላታት ሕርሻን ዝተመርሐ መደብ፣ ዛላታትን ከትርታትን ብምስራሕ ትሕተ ባይታዊ ትሕዝቶ ማይ ንምህብታም ዝዓለመ እዩ። ኣቐዲሞም ዝካየድዎ ንጥፈታት ምዕቃብ ማይን ሓመድን ከምኡውን ምግራብን ምስራሕ ከዘንቲ ማይን ዓቢ ውጽኢት ከም ዝተረኽበሉ ዝሓበሩ ነበርቲ፣ ጥሪት ካብ ከባቢኤን ከይረሓቓ ዝብላዕን ዝስተን ተዋሒስለን ከም ዘሎ፣ ጀራዲን እውን ዓመት ምሉእ ምህርቲ ይህብ ምህላዉ ኣረዲኦም። ካብ ኮሚተ ልምዓት ዓዲ ኣቶ ኣስመላሽ ዮናስ፣ እቲ ወፍራታት መቐጸልታ ናይቲ ዓመት መጸ ብኮም ደረጃ ከካይድዎ ዝጸንሑ ልምዓታዊ መደባት ምዃኑ ብምጥቃስ፣ ኣካል ናይቲ ንክረምቲ ዝገብርዎ ምድላዋት ከም ዝኾነ ኣነጺሩ። ውጽኢት ናይቲ ኣብ ዝሓለፈ ዓመታት ዝተተግበርዎ መደባት ብዝለዓለ ንክቕጽልዎ ድርኺት ከም ዝፈጠረሎም ጠቒሱ፣ ኣብ እቲ ከባቢ ንዘሎ ስፍሓት ጀራዲን ኣብ ግምት ዘእተወ ዲጋ ክስርሓሎም ተላብዮም። ኣብ ቤት ጽሕፈት ሕርሻ ንኡስ ዞባ ዒላ በርዕድ ክኢላ ምዕቃብ ሓመድን ማይን መንእሰይ ግርማይ ተኽለሃይማኖት ብወገኑ፣ ምህርቲ ሕርሻ ብምኽዕባትን ጸጋታት መሬት ብምስሳንን መነባብሮ ህዝቢ ብዓይነት ምቕያር ካብ ቀንዲ ተልእኾ ሚኒስትሪ ሕርሻ ከም ዝኾነ ብምብራህ፣ መደባት ምዕቃብ ሓመድን ማይን ናይ ቀዳምነታት ቀዳምነት ከም ዝኾነ ገሊጹ። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ናብ ዜናታት ወጻኢ ምስ እንሰግር፣ መንግስቲ ኢራን ወተሃደራዊ መዓስከራት ኣሜሪካ ዝእንግዳ ዘለዋ ሓሙሽተ ሃገራት ዓረብ ብመጥቃዕትታት ኣሜሪካን እስራኤልን ኣብ ልዕሊ ሃገሩ ናይ ዝወረደ ዕንወት ካሕሳ ክኸፍላ ሓቲቱ። ቀዋሚ ወኪል ኢራን ኣብ ውድብ ሕቡራት ሃገራት ኣሚር ስዒድ ኢራቫኒ ትማሊ 13 ሚያዝያ ናብ ዋና ጸሓፊ ኣንቶኒዮ ጉተረሽ ኣብ ዝለኣኾ ደብዳበ፣ ስዑድ ዓረብ፣ ባሕሬን፣ ቀጠር፣ ሕቡራት ኢማራት ዓረብን ዮርዳኖስን ኣሜሪካ ንግዝኣተን ተጠቂማ ኣብ ልዕሊ ሃገሩ መጥቃዕቲ ክትፍጽም ብምፍቃድ፣ ኣብ ትሕቲ ንሲቪላዊ ትሕተ ቅርጺ መዓላ ዝገበረ ደብዳብ ብቐጥታ ከም እተሳተፋ ወቒሶም። እተን ሓሙሽተ ሃገራት ብሰንኪ ግጉይ ተግባራተን ኣብ ልዕሊ ኢራን ንዝወረደ ንዋታውን ስነ ልቦናውን ጉድኣት ክኽሕሳ ከም ዝግባእ እቲ ቀዋሚ ወኪል ብተወሳኺ ሓቢሮም። እዚ ከምዚ ኢሉ እንከሎ፣ ወኪል ኢራን ኣሚር ስዒድ ኢራቫኒ፣ ኣሜሪካ ካብን ናብን ወደባት ኢራን ምንቅስቓስ ንግዳውያን መራኽብ ከየካይድ ዘጽንዓቶ እገዳ፣ ንልኡላውነትን ግዝኣታዊ ሓድነትን ሃገሩ ዝጥሕስ ከም ዝኾነ ብምግላጽ ብትሪ ኮኒንዎ። ብዘይካዚ፣ እቲ ስጉምቲ ንዞባውን ኣህጉራውን ሰላምን ጸጥታን ኣብ ሓደጋ ዘእቱ ዘይሕጋዊ ተግባር ከም ዝኾነ ኣነጺሩ። ኣሜሪካ ካብን ናብን ወደባት ኢራን ዝንቀሳቐሳ መራኽብ ንምዕጋት ዘውጽኣቶ መደብ፣ ካብ ትማሊ 13 ሚያዝያ ምሸት ተግባራዊ ከም ዝኾነ ዝፍለጥ እዩ። ብኻልእ ወገን፣ ብሪጣንያን ፈረንሳን ኣብቲ ብፕሬዚደንት ዶናልድ ትራምፕ ኣብ ልዕሊ ወደባት ኢራን ዝተኣወጀ እገዳ ከም ዘይሳተፋ ኣፍሊጠን ኣለዋ። ይኹን እምበር፣ ክልቲኤን ሃገራት ብሓባር ኣብዚ ሰሙን እዚ ኣብ ጉዳይ መጻብቦ ሆርሙዝ ዘተኮረ ናይ ላዕለዋይ ደረጃ ዝርርብ ከእንግዳ ምዃነን ቀዳማይ ሚኒስተር ኬር ስታርመር ትማሊ 13 ሚያዝያ ሓቢሮም። ሰሜን ኮርያ ፈተነ ስትራቴጂካዊ ክትብል ዝገለጸቶ ክሩዝ ሚሳይላትን ጸረ መርከብ ሚሳይላትን ኣካይዳ። ነቲ ልዕሊ 5000 ቶን ክብደት ካብ ዘለዋ ዘመናዊት መርከብ ውግእ ዝተገብረ ፈተነ፣ መራሕቲ ሃገር ኪም ጆን ኡን ብኣካል ከም ዝተዓዘቦ ወግዓዊት መደበር ቴሌቪዥን ሰሜን ኮርያ ብስእሊ ኣሰንያ ኣቃሊሓ። እቲ ክሩዝ ሚሳይላት ንልዕሊ 2 ሰዓታት ብምጉዓዝ ንዝተመደበሉ ዒላማ ከም ዝወቕዐ ተገሊጹ። እቲ ፈተነ ብቕዓት ስርዓተ ኣጽዋር ናይታ ዘመናዊት መርከብ ውግእ ንምርግጋጽ ዝዓለመ ከም ዝኾነ ተሓቢሩ ኣሎ። ፕሬዚደንት ኪም ጆን ኡን ኣብ ዝሃቦ መግለጺ፣ ክልተ ተወሰኽቲ መራኽብ ውግእ ኣብ መስርሕ ህንጸት ከም ዘለዋ ብምሕባር፣ ኒክሌሳዊ ዓቕሚ ሓይሊ ባሕሪ ሃገሩ ምዕባይ ቀዳምነት ዝወሃቦ ዕማም ከም ዝኾነ ኣነጺሮም። ሰሜን ኮርያ ኣብ ዝሓለፈ ሰሙን እውን ናይ ሓጺር ርሕቀት ባሊስቲክ ሚሳይል ፈተነታት ከም ዘካየደት ዝዝከር እዩ። ክመጽኣ ንዝኽእል ወተሃደራውን ጸጥታውን ስግኣት ንምምካት ወተሃደራዊ ዓቕማ ከተደንፍዕ ዘላ ሰሜን ኮርያ ተደጋጋሚ ፈተነታት ሚሳይላት ተካይድ ከም ዘላ ጸብጻባት የረድኡ። ተኸታታሊ ፈተነታት ሰሜን ኮርያ ነተን ከም ቀንዲ ተጻረርታ እትገልጸን ደቡብ ኮርያ፣ ጃፓንን ኣሜሪካን ኣሻቓሊ ምዃኑ እዩ ዝሕበር። ሰሜን ኮርያ ኣገዳሲ ምስ ዝኸውን ፈተነ ኒክሌሳዊ ኣጽዋር ከተካይድ ከም እትኽእል እውን ከተጠንቅቕ ጸኒሓ ኣላ። ኣሜሪካን ኢንዶኔዥያን ትማሊ 13 ሚያዝያ ኣብ ጽላት ምክልኻል ዘተኮረ ሓድሽ ናይ ምትሕብባር ስምምዕ ተፈራሪመን። እቲ ስምምዕ ብጸሓፊ ምክልኻል ኣሜሪካ ፒት ሄግሰትን ሚኒስተር ምክልኻል ኢንዶኔዥያ ሻፍሪ ሻምሲዲንን ኣብ ከተማ ዋሽንግተን ዋሽንግተን ዲሲ እዩ ተኸቲሙ። ቤት ጽሕፈት ምክልኻል ኣሜሪካን ሚኒስትሪ ምክልኻል ኢንዶኔዥያን ኣብ ዘውጽእዎ ሓበራዊ መግለጺ፣ እቲ ስምምዕ ንዓሰርተታት ዓመታት ንዝጸንሐ ምትሕብባር ዘንጸባርቕ ምዃኑ ገሊጾም። እቲ ወተሃደራዊ ዝምድና ንምስፋሕን ኣብ ዞባ ኢንዶ ፓስፊክ ዞባዊ ሰላምን ምርግጋእን ንምርግጋጽን ዝዓለመ ስምምዕ ወተሃደራዊ ዓቕሚ ኢንዶኔዥያ ምምዕባል፣ ሓበራዊ ልምምዳትን ስርሒታትን ብዓይነትን መጠንን ምስፋሕ፣ ከምኡ እውን ንወተሃደራዊ ክልቲኤን ሃገራት ስልጠና ምሃብ ከም ዘጠቓልል ተሓቢሩ። እዚ ከምዚ ኢሉ እንከሎ፣ ክልቲኤን ሃገራት ነፈርቲ ውግእ ኣሜሪካ ኣብ ክሊ ኣየር ኢንዶኔዥያ ንኽጥቀማን ኣብ ወተሃደራዊ መዕርፎ ነፈርቲ እታ ሃገር ክዓልባን ኣብ ዝኽእል ስምምዕ ንምብጻሕ ዝርርብ የካይዳ ከም ዘለዋ እውን ተቓሊሑ ኣሎ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ላዕለዋይ ልኡኽ ኤርትራ ኣብ ግብጺ ወግዓዊ ምብጻሕ ይፍጽም ኣሎ። ኣብ ንኡስ ዞባ ከርከበት ተባጻሕነት ኣገልግሎት ጥዕና ንምስፋሕ ይስራሕ ኣሎ። ነበርቲ ሓድሽ ዓዲ ወፍራታት ምዕቃብ ሓመድን ማይን የካይዱ ኣለዉ። ኢራን ወተሃደራዊ መዓስከራት ኣሜሪካ ዘእንግዳ ዘለዋ ሃገራት ዓረብ ኣብ ልዕሊኣ ናይ ዝወረደ ዕንወት ካሕሳ ክኸፍላ ሓቲታ። ሰሜን ኮርያ ፈተነ ስትራቴጂካዊ ክትብል ዝገለጸቶ ክሩዝ ሚሳይላትን ጸረ መርከብ ሚሳይላትን ኣካይዳ። ኣሜሪካን ኢንዶኔዥያን ኣብ ጽላት ምክልኻል ዘተኮረ ሓድሽ ናይ ምትሕብባር ስምምዕ ተፈራሪመን። ንሰዓት ዝተዳለወ ዜና ተዛዚሙ ኣሎ። ሰናይ መዓልቲ።